سلام كرات تخطاتلتي نايزي يوتيوب channel كمل لهم سلام كم زقنهم تسباب من جوار لو ما عندنا ما حزلكم تقرأكم مدب أبناء إثيوبيا قبل مقطع حقي حادثة عند حد أول علوي نزفت أمزح حقاوي سقومت نمكل خال عرسة مكل خال أنت جيرو بحقي كاب قبل تحتات النت ناس أخ جورو يخل دو أي خل نزبليو نزين من ملاس أربعة أقدستي وسنت نت وتعالو الصم بزرزر كنرو منا اسكام مጨረሻን ተጸኒሕኩም ዓርሰ ምክልኻል እንታይ ማለት እዩ ዓርሰ ምክልኻል ካብ ገበን ነፃ ከውፅና ይኽእል ዶ ኣይኽእልን ብቑዕ መልሲ ክትረኽቡ ኢኹም እስካብ መጨረሻ ምሳይ ጽንሑ ስለዚ ብሕጋዊ መሰረት ክንሪኦ ዘለና ገበን መቕጽዒ ሕጊ ኢትዮጵያ ክንሪኦ ብዓንቀጽ 78 እስካብ ዓንቀጽ 80 ተጠቂሱ ዘሎ ዓርሰ ምክልኻል ማለት እንታይ ማለት እዩ ከመይ ዓይነት ኩነታት እዩ ክፍጸም ዝኽእል ከመይ ዓይነት ውሳነ ከመይ ዓይነት ስጉምቲ ክንወስድ ንኽእል ዝብል ብጣዕሚ ኣገደስ ዝኾኑ ናይ ሕጊ ነጥብታት ተቐሚጦም ኣለዉ ካብኡ እንታይ ኢና ንርዳእ ናይ ኢትዮጵያ ገበን መቕጽዒ ሕጊ ብኣዋጅ ቁፅሪ 414/2004 ዓንቀጽ 78 79 ዓንቀጽ 80 ኣብ ሰለስቲኦም ዓንቀጻት ዓርሰ ምክልኻል ካብ ገበን ነፃ ንምዃን ብቑዕ ምኽንያት ከም ዝኾነ ኣቐሚጡ ኣሎ እዚ እንታይ እዩ ዓርሰ ምክልኻል ማለት ዝኾነ ሰብ ዘይሕጋዊ ዝኾነ ስጉምቲ ክወስደልካ ኢሉ ነቲ ስጉምቲ ንሱ ንምክልኻል ትወስዶ ዓርስኻ ንምክልኻል ዓርስኻ ንምድሓን ዝግበር ወይ ድማ ዝውሰድ ስጉምቲ እዩ ኣንጻራዊ ስጉምቲ እዩ ስለዚ እቲ ስጉምቲ ንሱ ብሕጊ ዓይኒ ዓርሰ ምክልኻል ወይ ድማ ሰልፍ ዲፌንስ ተባሂሉ ይፅዋዕ ማለት እዩ ስለዚ በዞም ዓንቀጻት እዚኣቶም ዝተቐመጠ ኩሎም እቶም ኣርባዕተ ቅድመ ኩነታት ኣለዉ ዓርሰ ምክልኻል እዩ ትፍጻመ ኢልካ እንድሕር ደኣ ካብ ገበን ነፃ ክትኮን ዲኻ ዘይክትከውን ከተቐምጥ ኮንካ ኩሎም እቶም ኣርባዕተ ቅድመ ኩነታት ኢልና ዝቕመጡ ክሪኦም የትሕት ኢለ እንተተማሊኦም ዓርሰ ንምክልኻል ዝተፈጸመ ድርጊት ከም ዘይሕጋዊ ስራሕ ወይ ድማ ፍጻመ ክቑፀር ኣይኽእልን እቶም ኣርባዕተ ኩነታት ወይ ድማ ኣገደስቲ ነጥብታት እንድሕር ደኣ ተማሊኦም እዚ ዝተፈጸመ ፍጻመ ዓርሰ ምክልኻል ከም ዝኾነ ክትረድእ ትኽእል ኢኻ ማለት እዩ ስለዚ እቶም ሕጋዊ ዓርሰ ምክልኻል ኢልና ክንፈልየሉ ንኽእል ቅድመ ኩነታታት ሕጋዊ ዓርሰ ምክልኻል ተፈጺሙ ንምባል እዞም ዝስዕቡ ቅድመ ኩነታት ወይ ኣድለይቲ ነጥብታት ክማልኡ ይግባእ ስለዚ ዓንቀጽ 78 ብግልፂ ከኣምጠልና ተሎ ሓደ ዘይሕጋዊ መጥቃዕቲ ንምክልኻል እንተኮይኑ እዩ ቀዳማይ ነጥቢ ዓርሰ ምክልኻል የፈጺመ ኢልና ክንከራኸር እንድሕር ደኣ ኮይና እቲ ቀዳማይ ነጥቢ ዘይሕጋዊ መጥቃዕቲ ንምክልኻል ክኾን ኣለዎ እዚ ማለት እንታይ ማለት እዩ ሓደ ግዜ ብውሳነ ኣብያተ ፍርዲ ዝኾነ ሰብ ዝኾነ ሕጋዊ ስጉምቲ ክውሰዶ ትእዛዝ ክመሓላለፍ ይኽእል እዩ ንኣብነት ትእዛዝ እንድሕር ደኣ ተመሓላሊፉ ዝተመሓላለፈ ትእዛዝ ንሱ ንክፍጸም እንድሕርቱ ፍጻመ ባኻ እንተመፅኡ ሕጋዊ ፍጻመ ስለዝኾነ ንስኻ ዓርሰ ምክልኻል ክትገብር ኣይትኽእልን ማለት እዩ ነገር ግን ማንም እንተይኣዘዞ ሕጋውን ዘይኮነ ዘይሕጋዊ ጥቅዓት ክበፅሐካ እንድሕር ደኣ ኢሉ ግን እስኻ እንታይ ክትገብር ትኽእል ኢኻ ሕጋዊ ዝኾነ ዓርሰ ምክልኻል ክትገብር ትኽእል ኢኻ ንምንታይ ንምቋም ዘይሕጋዊ ፍጻመ ኣብ ባዕልኻ ዝፍጸም ዘሎ ንምክልኻል ማለት እዩ ስለዚ እቲ ዝተፈጸመልካ ጥቅዓት ዘይምኽንያታውን ዘይሕጋውን ምዃኑ ምርዳእ ኣገዳሲ ክኸውን እዩ ማለት እዩ ስለዚ ካልኣይ ህፁፅ ክኸውን ኣለዎ እዚ እንታይ ማለት እዩ ህፁፅ ኢሚነንት ዴንጀር ዝበሃል ንኣብነት እቲ ዝውሰደልካ ዘሎ ጥቅዓት ክትከላኸሎ ዘይትኽእል ወይ ድማ ብኻሊእ መንገዲ ምንም ዓይነት ኩነታት ብምጥቃም ክተወግዶ ዘይትኽእል እንተኾንካ ዓርስኻ ብምክልኻል ስጉምቲ ብምውሳድ ጥራይ ክትከላኸሎ ትኽእል እንተኾንካን ግዜ ዘይህብ ዓይነት ንኣብነት ጥቅዓት እንዳብፅሐልካ ሓደ ሰብ ክቐትለካ ተይሉ ጥቅዓት እንዳብፅሐልካ ክቐትለካ ሽጉጥ ሒዙ ናሃለየ እስኻ ሰብ እውን ዘየለ ከተምልጠሉ ትኽእል ኣጋጣሚታት እውን ዘየለ ሰብ እውን ክተረጋግኦ ዘይትኽእል እንተኾንካ እንታይ ክትገብር ዘለካ ዓርስኻ እዩ ክትከላኸል ዘለካ ስለዚ ኢሚነንት ማለት ወይ ድማ ህፁፅ ማለት ግዜ ዘይህብ ምንም ዓይነት ኩነታት ተጠቒምካ ኩነታት ጥቅዓት እውን ክተትርፎ ዘይትኽእለሉ ግዜ ክኸውን ተሎ እዩ ሳልሳይ ብጣዕሚ ኣገዳሲ ኩነታት ብጣዕሚ ኣድላይ ክኸውን ኣለዎ ብጣዕሚ ኣድላይ ማለት እንታይ ማለት እዩ ፋንዳሜንታል ምዃኑ ክረጋገፅ ኣለዎ እዚ እንታይ እዩ ሰብ ፀሪፍኒ ኢልካስ ስጉምቲ ክትወስድ የብልካን እቲ ዝፍፀመልካ ዘሎ ጥቅዓት ብጣዕሚ ሓደገኛን ህፁፅን ክኾን እንተኽኢሉ እስኻ ድማ ትወስዶ ዓርሰ ምክልኻል ብጣዕሚ ኣገዳስን ወሳንን ክኸውን ክኽእል ኣለዎ ስለዚ ትወስዶ ዓርሰ ምክልኻል ብካልኦት ነገራት ክትወትፎ እንዳኽእልካ ወይ እውን ስቕልካ ክትሓልፎ ኣባኻ መሰረታዊ ዝኾነ ሓደጋ ከብፅሐልካ ዘይኽእል ምዃኑ እንዳፈለጥካ ወይ እስኻ ክትወትርፎ ትኽእል
ንኣብነት ሰብ ንዓኻ እንዳ ቆፃ ወይ ዝኾነ ሓደጋ ካብፅሕልካ ንሃለሙ እንስኻ ዝሕልልካ ነገራት ክትተሃዳድኦም እንዳኽኣልካ እስኻ ካሊእ ስጉምቲ ትወስድ ትኾንካ ዓርሰ ምክልኻል ኣይኮነን። ስለዚ ብጣዕሚ ኣድላይ ዝገበርካ ግበር ክተትርፎ ስለዘይትኽእል እስኻ ትትወስዶ ዓርሰ ምክልኻል ፍጻመ ኣድላይ ምዃኑ ክትረጋግፀለካ ማለት እዩ። እቲ ካሊእ ተመጣጣኒ ክኸውን ኣለዎ። ዓርሰ ምክልኻል ክበሃል ተሎ ንኣብነት እሱ በትሪ እንዳወቅዐካ ንስኻ ብጥይት ክትውዖ የብልካን። ስለዚ እቲ ትወስዶ ሓይልን እቲ ዝፍፀም ዘሎ ኣባኻ ሓይልን ተመጣጣኒ ዓርሰ ምክልኻል ክትገብር ኣለካ እምበር ንኣብነት ብእምኒ ክውዕካ ኢሉስ ንስኻ ብጥይት ክትውዖ ወይ ድማ ንሱ ብንእሽተይ ነገር ናውዓካ ንስኻ ብዓብይ ስጉምቲ ክትወስድ የብልካን። ስለዚ እቲ ዝህበካ ዘሎ እቲ ዝፍፀመካ ዘሎ ጥቅዓት ካብኡ ተመጣጣኒ ብምዃኑ ብምርዳእ ትወስዶ ስጉምቲ ኤክሰሲቭ ወይ ድማ ካብቲ ዝውሰደልካ ዘሎ ጥቅዓት ዝሓለፈ ከይኸውን ጥንቃቐ ምግባር ኣገዳሲ ኮይኑ ኣሎ ማለት እዩ። ስለዚ ኣብዚ ምስ ተመጣጣኒ ክኸውን ኣለዎ ዝብል ሓደ ነጥቢ ክንርድኦ ዝግበአና ኤክሰሲቭ ሰልፍ ዲፌንስ ይበሃል። ብኢዱ እናወቅዐካ ንኣብነት ንስኻ ብጥይት ትዋቃዕ ብኢዱ እናወቅዐካ ንስኻ ብፋስት ወይ ዝኾነ ሓፂን ተጠቂምካ ትዋቃዕ ተኾንካ ተመጣጣኒ ኣይኮነን። ስለዚ እዚ እንተኮይኑ እንታይ ይበሃል? ዘይተመጣጣኒ ዓርሰ ምክልኻል ኢልካ ዘይተመጣጣኒ ስጉምቲ ምውሳድ እዩ። ስለዚ ዓርሰ ምክልኻል እዩ ከምዚ ክውዕኒ ስለዘለ ቀትለኒ ስለዘለልካ ዘይተመጣጣኒ ስጉምቲ ንሕዳእ ወሲድካ ሕጊ እንታይ ዓይነት ውሳነ ይህልዮ ዝብል ሓደ ሰብ ካብቲ ጥቅዓት ንምክልኻል ካብ ዘድሊ ንላዕሊ ሓይሊ እንተ ደኣ ተጠቂሙ ሙሉእ ንሙሉእ ብገበን ተሓታት ይኸውን። እዚ ከም መከላኸሊ ክትቆርቦ ይትኽእልን። ከም መከላኸሊ ማለት ክውዕኒ ምሰለ ተኪሰሉ ክትብል ኣይትኽእልን። ብበትሪ ውዒኒ ብፋስ ውዒዮ ክትብል ኣይትኽእልን። ስለዚ ተመጣጣኒ ሓይሊ እንድሕር ተዘይተጠቂምካ ብሕጊ እንስኻ ሙሉእ ተሓታቲ ምዃንካ ክትርስዕ የብልካን እዩ ሓደ ነጥቢ። ነገር ግን ኣብዚ እቲ ሰብ ኣባኻ ጥቅዓት እንዳብፅሐ ወይ ከብፅሕ ተሃንዲዱ እንዳመፀ ብጣዕሚ ኣብ ጭንቀት ኣብ ፍርሒ ወይ ድማ ተረባቢሽካ በቱ ሰብ ዘብፅሐልካ ዘሎ ጉድኣት ብጣዕሚ ብምርብባሽ ብምድንጋፅ ተሓሰብካዮ እውን ተቀዳዲምካ ካብኡ ንምድሓን ኢልካ ብዘይ ምርጋእ ዝወሰድካዮ እንድሕር ደኣ ኮይኑ ግን ቅፅዓት ክቕነሰልካ ከም ዝኽእል ኣብዚ ሕጊ ብግልፂ ተደንጊጎሎ ማለት እዩ። ስለዚ ሙሉእ ንሙሉእ ተሓታትነት ነፃ ንምግባር ተመርባዕተ ነጥብታት ዘርዘርናዮ መብላዕሊ ምምላእ ኣገዳሲ ኮይኑ ተደንጊጎሎ ማለት እዩ። ስለዚ ተመጣጣኒ ሓይሊ ምውሳድ ኣብ ናይ ኢትዮጵያ ሕጊ ዝተፈቀደ ምዃኑ ዘየጠራጥር ኮይኑ ንብረት ንምድሓን እውን ተመጣጣኒ ሓይሊ ከም ምውሳድ ከም ዝከኣል ግን ኣብዚ እውን ሓቢሩልና ኣሎ ማለት እዩ። ስለዚ ኣብዚ እንታይ እዩ ንብረት ከድሕን ኢለ ሰብ ቀቲለ ክትብል ኣይትኽእልን። ብተመሳሳሊ ኩነታት ንብረት ንምድሓን ይኹን ሰብ ንምድሓን ይኹን ንባዕልኻ ንምድሓን ይኹን ተመጣጣኒ ሓይሊ ከም ዘድሊ ኩሉ ግዜ ክስመረሉ ዝግባእ ናይ ሕጊ ግዴታ ምዃኑ ክንርስዕ የብልናን ማለት እዩ። ስለዚ እዞም 4 ወሰንቲ ነጥብታት ብምርዳእ ኣብ ኢትዮጵያ ዓርሰ ምክልኻል ይፍቀዶ ኣይፍቀድን ንዝብል ሕቶ መጀመርያ ዘለዓልናዮም እዞም 4 ነጥብታት እንድሕር ዘይተጣሕሱ ዓርሰ ምክልኻል ካብ ግብን ተሓታትነት ነፃ ከም ዝገብር ሕጊ ብግልፂ ደንጊጎሎ ማለት እዩ። ስለዚ ኣብዚ ንስኻትኩም ድማ ኣብዚ ዘለኩም ሓሳብ ኣብ ኮሜንት ሴክሽን ሓሳብኩም ክተቀምጡለይ ብትሕትና ክለዋወኩም ይደሊ። እንተፈቲኹሞ ሼር ላይክ ሳብስክራይብ እናገበርኩም ናብ ካልኦት ንክባፃሕ ግበሩ። ኣብ ቀፃሊ ብካሊእ ቪድዮ እስካብ ንራኸብ ቻው ቻው ኩለኩም ይፈቱ።